ሕራይን ባርነ ሕጂ ድማ ከመይ ጌርና ኢና ኣብ ማይክሮሶፍት ፓወርፖይንት ፅሕፈት ንአቱ ከምኡ ነቲ ዘእተናዮ ፅሕፈት ከመይ ጌርና ኢና ፎርማት ንገብሮ ዝብል ትምህርቲ ክንመሃር ኢና። ኣብ ዝሓለፈ እኮ ኣብ ቁርብ ተናኺፍናዮ ነርና ኢና። ሕጂ ኻ ብስፍሕ ብዝበለ መንገዲ ከመይ ጌርና ፅሕፈት ኣብ ሓደ ስላይድ ሾው ንአቱ ክንመሃር ኢና ማለት እዩ። ሕጂ ብላንክ ፕሬዘንቴሽን ክጅምር ኣነ ብላንክ ፕሬዘንቴሽን ምስ ጀመርኩ ልክዕ ምስ ትሪእዎ ዘለኹም ናይ ታይትል ኣምፂለ ኣሎ። ሕጂ እዚኣቶም እዞም ፕሌስ ሆልደርስ ኢልና ዝፀዋዕናዮም እዮም። ክሊክ ቱ ኣድ ታይትል ብለን ኣሎ ኣርእስቲ ከእቱ እንድሕር ደልየ ኣብዚ ክሊክ ክገብር መጀመርታ ክሊክ ምስ ገበርኩ ኣብዚ ድሌተይ ክፅሕፍ ይኽእል እየ ማለት እዩ። ናይ ኪቦርድ ፀጋሚ ተዘይተጋጊ ምስ ትሪእዎ ዘለኹም ግእዝ ክትፅሕፍ ትኽእል ኢኻ፣ እንግሊዝኛ ዝደለኹምዎ ቋንቋ ክትፅሕፉ ትኽእሉ ኢኹም። ሕራይ ቁርብ ናይ ኪቦርድ ፀገሚ ተዘይተጋጊ ዕደና ፖታሽ ኮሉሊ ለፅሒፈ ኣለኹ ማለት እዩ። ብድሕሪኡ ኣብዚ በቲ ዝመረፅናዮ ዓይነት ቴምፕሌት ማለት እዩ። ኣብዚኣ ሆም ኢልና ኒው ስላይድ ምሰተና ንኣብነት እዛ ተመሪፃ ዘላ ባይ ዲፎልት ታይትል ስላይድ ስለ ዝኾነት እዛ ናይ ታይትል ስላይድ ኣምፂኣትልና ኣላ ማለት እዩ። ሕጂ ኣብዛ ታይትል ስላይድ እንታይ ኣለና ሓደ ታይትል ብድሕሪኡ ኻ ክሊክ ቱ ኣድ ሳብ ታይትል ዝብል ኣለና። ኣብዚ ሳብ ታይትል መብዛሕትኡ ግዜ ወይ ዕለት ተእቱ ወይ ሽም ናይቲ ፕረዘንት ዝገብር ዘሎ ሰብ ናይቲ ዘቕርብ ዘሎ ሰብ ክተእትዎ እውን ትኽእል ኢኻ ማለት እዩ። ወይ ካልእ ንኡሳን ኣርእስቲ ክትፅሕፍ ትኽእል ኢኻ ማለት እዩ። ሕጂ ኣነ ብዙሕ ስለ ዘይገድሰኒ እዚኣ ኣርእስቲ ፅሒፈ ኣለኹ። ብድሕሪኡ ካልእ ስላይድ ክውስኽ እየ ናብዚ ኣብዚኣ ክሊክ ክገብር ኣብ ታሕቲ ሕጂ ትሕዝቶ ወይ ከዓ ፅሕፈት ከእቱ ስለ ዝደለኹ ወይ ድማ ሕራይ ድሓን እዚኣ ፅሕፈት ከእቱ ስለ ዝደለኹ ታይትል ኤንድ ኮንተንት ዝብል ኣለኒ ነዚኣ ክመርፀ እየ። ድሕሪኡ ኣብዚ ታይትል ዝፀሓፍ የብለይን። ሕጂ ግዜ ንምቁጣብ ኣነ እንታይ ክገብር እየ ኦልሬዲ ኣብዚ ዝተዳለወ ፅሕፈት ስለ ዘለኒ ነዚ ኮፒ ፔስት እናገበርኩ ኣነ ከእቱ እየ ማለት እዩ። ንስኻትኩም ከዓ ከምኡ ተሊኩም ንመምሃሪ ስለ ዝኾነ ክትፅሕፉ ትኽእሉ ኢኹም። እንተዘይኮይኑ ግን ከምዚኣ ጌርኩም ኮፒ ፔስት ጌርኩም ከዓ ክትእትዉ ትኽእሉ ኢኹም ማለት እዩ። ሕጂ ኮፒ ገይረ ኣለኹ ካብ ወርድ ኣብዚኣ ክሊክ ገይረ ከዓ ኣብ ሆም ይኸይድ። ኣብ ሆም ከይደ ኣብዚኣ ፔስት ትብል ኦፕሽን ኣላትኒ ማለት እዩ። ብዛ ክሊፖርት ብዘላ ፔስት ትብል ኣላትኒ ነዛ ፔስት ክሊክ ገብራ ማለት እዩ። ብድሕሪኡ ዝተፃሓፈ ፅሕፈት ኣብዚ ይመፅእ ማለት እዩ። ሕጂ ኩሉ ግዜ ንእግረ መንገድና ክንፈልጦ ዘለና ኣብ ማይክሮሶፍት ፓወርፖይንት ተዳልዎም ፕሬዘንቴሽን ኣብኡ ተእትዎ ፅሕፈት ኩሉ ግዜ ውሕድ ዝበለ እንተኾነ ኣዝዩ ተመራፂ እዩ። ምክንያቱ ኣዝዩ እንድሕር ደኣ በዚሑ እቲ ኦዲየንስ ናትካ ንዕኡ ከንብብ ንዓኻ እትዛረቦ ዘለካ ዘረባ ኣይሰምዓካን እዩ ማለት እዩ። ስለዚ ኩሉ ግዜ ኣዝዩ ሳማራይዝድ ዝኾነ ፅሑፋት ጥራይ ኣብ ስላይድ ሾው እንተእተና ዝሓሸ እዩ ማለት እዩ። ስለዚ ንኣብነት ኣብዛ ስላይድ ሾው እዚኣ ፅሕፈት እዚኣ እትሎ እቲ ፕሬዘንተር ማለት እዩ ድሓር ክዛረብ ከሎ ግን ነዚኣ ተዛሪቡ ካልእ ተወሳኺ ነገራት ክዛረብ ይኽእል እዩ ማለት እዩ። ስለዚ እቲ ኦዲየንስ ናትና ቅልጥፍ ኢሉ ነዚ ኣንቢቡ ክውድኦ ይኽእል እዩ። ብድሕሪኡ ኻ ኣብ ምስማዕ ከተኩር ይኽእል ማለት እዩ። ሕጂ ሳልሳይ ስላይድ ከዓ ከእቱ የብዚ ሳልሳይ ስላይድ ከዓ ታይትል ኤንድ ኮንተንት መሪፅ ኣለኹ። ሕራይ እዚኣ እትየ ኣለኹ። ሕጂ ብዛዕባ ፖታሽም ሳልፌት ይዛረብ ኣሎ ብዚ ማለት እዩ። እዚ ፅሕፈት ኣነ ዝፀሓፍክዎ ኣይኮነን ካብ ዌብሳይት ዘምፃኽዎ እዩ ማለት እዩ ንመምሃሪ ኢለ ኣብዚኣ ፔስት ክገብራ እዚኣ ከመርእስቲ ብድሕሪኡ ኻ ብዛዕባ ፖታሽም ሳልፌት ኣብዚ ኣለኒ ፅሑፋት ማለት እዩ ዜን ክወስደን እየ። ሕጂ ኣብዚ ፔስት እናገበርኩ ከይድ ክእል እየ። ካልእ ግን እግረ መንገድና ክመረኩም ዝደለኹ እንታይ ኣሎ ኣብዚ ሆም ምስ ኣተና ፓራግራፍ ዝብል ኣለና ማለት እዩ። ኣብዚ ፓራግራፍ ዝብል ግሩፖ ኣብዚ ናይ ቡለትስ ኣለና ኣብዚ ኻ ናይ ናምበሪንግ ኣለና። ሕጂ ኣብዚ ቡለትስ ኣቲና ድሕር ደኣ ንኣብነት መሪፅና ነዚኣ እንድሕር ደኣ መሪፀ ኣብዚ ብድሕሪኡ ፔስት ክገብር እየ ማለት እዩ። ስለዚ ትሪእዎ ኣለኹም ቡለት እናኾነ እቲ ፅሕፈት ይመፅእ ኣሎ ማለት እዩ። እዚኣ ኻ እታ ካልአይቲ ከዓ ክወስዳ እየ ኮፒ ኢለ ኣብዚኣ ፔስት ክብል እየ። ሕራይ ካልአይቲ ቡለት ጌራትለይ ኣላ ኣብዚ ሳልሳይ ቡለት ድማ እዚኣ ሳልሰይቲ ሓሳብ ከዓ
كوستايا مالتي سلازي لكي همزة مايكروسوفت وورد نمهارو أبزي باوربوينت خا بتمساسالي مالتي أبزي باراجراف كل عينت ناي بولتين ناي نمبرين علنا كمون ناي سبيسين علو ناي alignment علو كل عينت اوبشن علو ببحدهم رينا زي كم ستريو زلهم كم زغير أدالي له بدحري انتاي كمهروكمي زي كليك مس گبركم أبزا بوكس زلو صحفت أبهم آتيهم أب باراجراف أبزي انتهى لاتنا لاين سبيسينج تبلالاتنا ذا لاين سبيسينج نحد أفتينكما أمونغو تصحفت انتهى يقبرالو مالتيو يفلاللو مالتيو نريد لنا هجي تفللي لاين سبيسينج أبزي كتقفحوه ختصبوه تغوليوم ما ازي حجي نمتاي يطقمنا ان تصحفت تنبابي نخغبرو يخلنا حراي أبزا سلايد زي خاني بزعا بوتاشيوم سالفيت تيلوخو سلازي تبرزنت زقبر سب بزعبا زي قليسو كالي توسخ حساباتون كب يخليو حراي جها رابعي سلايد نوسخ انتاي زلنا صحفت جها بلوصنت بروجكت بوتاش كولي زبلالنا نزيا كوبي كغبرا بدحري ابزي سلايد شو اتي كم نوسار استغير خمسه سيكشن هيدر كتقامي حجي سيكشن هيدر امصيخا ابزي اكليك غيره بيست كغبرا تصحفت جي بلوصنت بروجكت بوتاش كولي لو خازي خا كم نوسار استي عينت كوينو ويكا خم حدا كال سيكشن كوينو ابزي مصيلو مالتي دحري تاز غبر ابزي اكليك غيرخا تحستو كأتي راي بروجكت كولولي ليلو بزز تصحفت صحفت الله كوس دينزي ابز كليك غيره بيست تقبروا له مالتي جانا غزينا مقطع بيز بيست ناغور كل سرح زلو سخاتكم ግን ከተዳሉ ከለሁት ናትኩም ፕሬዘንቴሽን ባዕልኹም ትጽሕፍዎ ከም ዘለኹም ኣብ ግምት ይእትዉ ሕጂ እዚ ቡለት ኮይኑ እዩ ዝመጽእ ዘሎ ነዚ ቡለት እንድሕዳ ክድምስሳ ደልየ ኣብዚኣ ቅድሚዛ ፕሮጀክት ዘላ ክሊክ ገብር ሞታ ከርሰር የምጻ ብድሕሪ ባክ ስፔስ ገይረ ክድምስሶ ይኽእል እየ ቀጺለ እንታይ ክገብር ኣብዚኣ ክሊክ ገይረ ናብ ታሕቲ ክወርድ ሓደ ላይን ስፔሲንግ ወሪደ ኣለኹ بدهري انتاي زلني ابزي حامشته نطبطات አለዋ እዚን ከም ዘለውን ኩለን ክወስደኒ ዘን حامشተ ነጥብታት ዚኣተን ኮፒ ለ ብቡለቴን ተዳልየን ዘለዋ እንጂ ልክዕኹም ገይረ ከዳልዎን ድሕዳደሊ ኣብዚ ከምፀኒ ፔስት ክብለኒ መጀመርታ ሃራይ እጂ ፔስት ምስ ገበርኩን ልክዕ ኣም ስትሪኦ ዘለኹም ቡለት ኮይነን መፅአን ኣለዋ ማለት እዩ هذا خلته سلسته أربعة حمشته خوينن أبز مزقين عليه الله راح توسخ قصيلنا دما تا شار شيتي سلايد كانت وينا شار شيتي سلايد كابز عبان تيازلا اب ابيت قطبا ኤርትራ ዘለዎ ተራ ዝብል ጽሕፈት ኣሎ ነዚ ኮፒ ጌርና ከም ካልእ ንኡሳር እስቲ ኣብዚ ኣኽእትወ ሕጂ ካልእ ስላይድ እንደ መሪፀ ጸንሐ ስላይድ ሌአውት ኣብዛ ልዕሊኣ ክሊክ ጌርኻ እንታይ ክገብር ማለት እዩ ሴክሽን ሂደር ከእትየ ስለዚ ተቐዲመ ዘእትዋ ኣብዝላ እዚኣ ሴክሽን ሂደር ኣብዚኣ ክሊክ ጌርኻ ፔስት ብል ማለት እዩ ቀጺለ ብድሕሪኡ እዘን ነጥብታት እዚአን ከዓ ኮፒ ገይረ ክወስደኒ ኣብዚኣ ኮፒ ገይረ ምስ ወሰድክወን ፔስት ክብለ ሕጂ እዚ ከም ዘለዎት ፎርማት ኢና ካብዚ ማይክሮሶፍት ወርድ ንወስዶ ዘለና ሕጂ ኣብዚ ማይክሮሶፍት ወርድ ቡለት ስለ ዘሎ ከም ዘለዎ ብዝኻ ብቡለት ገይሩ ይቐምጠሎ ሕጂ እዚኣ ኣብዚኣ ሆቨር ምስ ገበርኩም መስቀል ትመስል ትመፅያ ክሊክ እንድሕዳ ጌርኩማ ናብ ቦክስ ተቐይራ ኣላ ብድሕሪኡ ኣብ ሆም ኣቲና ኣብ ፓራግራፍ ምስከና ናብ ናምበሪንግ ክንቅይሮ ኢና ሕጂ ኻ ነዚ ናብ ናምበሪንግ ወይ ከዓ ናብ ቁፅሪ ክንቅይሮ እንድሕዳ ደሊና ከምዚኣ ጌርና ናብ ቁፅሪ ክንቅይሮ ንኽእል ኢና ንኣብነት 50 እንድሕዳ ትወስኹ ደሊኹም ኢንተር ምስ ጸወጥኩም ኣብዚ 50 ነጥቢ ባዕሉ ተወሲኹ ኣሎ ማለት እዩ ተዘይ ኮይኑ ግን ከም ባሓድሽ እንድሕዳ ትጽሕፉ ኣለኹም ኮንኩም መጀመርታ እንታይ ከም ትገብሩ ኣብዚ ክሊክ ትገብሩ እሞ ሽዑ እዚኣ ናምበሪንግ ትመርጹ ብድሕሪኡ ጽሕፈት ትጅምሩ ማለት እዩ ሃራይ ሕጂ እታ ዳልያ ዝነበርኩ ጽሕፈት ታ ፕሬዘንቴሽን እተን ትሕዝቶ ኩለን እትየን ኣለኹ ከምዚኣ ገይረ ምስ ወዳእኹ ኩሉ ግዜ ከም ልምዲ መታን ክኾነና ሴቭ ተገበርናዮ ዝሓሸ እዩ ሕጂ ኣነ ሴቭ ክገብር እየ ነዚ ዶክመንት እዚ ሴቭ ምስ በልኮ ኣብያኻ ሴቭ ትገብሮ ትደሊ ትብለንላ ብራውዝ ክብላ
براوز إلى حجي فلاش إنه دات جبروا دليهم أبز تحت تا removable disk ناتكم تمتيا أو كليك تجبروا تقوليهم تزي كوينا أنا أب documents علني أب documents عندنا بوتاش كولولي إلى دهان كم زلوا سيف كجبري سخاتكم كا زدلهم ما فايل نيم أبزك تصحفوا تقوليهم أنا هجي سيف جيري له سلازي تايتل دنا بوتاش كولولي تغير له مالتي هجي سيف كوين له حرين بار حجي انتي ناخذ مارس هنا كمي جيرنا هنا اب مايكروسوفت باوربوينت برزنتيشن صحفت نأتو كنرئي كنمهار صنحنا ኣለና ሕጂ ድማ ነቲ ዘተናዮ ጽሕፈት ከመይ ጌርና ፎርማት ንገብሮ ንኣብነት ሕብሪ ክትቀይረሉ ትደሊ ፎንት ክትቀይረሉ ትደሊ ዝተፈላለዩ ነገራት ኣሎ ልክዕ ኣብ ማይክሮሶፍት ወርድ ከም ንፈልጦ ኣብዚ ንኣብነት ዛ ኣርእስቲ እንደዚያ ነዚኣ ክሊክ ገይረ መጀመርታ እቲ ፎርማት ክንገብሮ ደሊና ዘለና ጽሕፈት ነጸልሞ ሕጂ እዚኣ ጸሊመ ኣለኹም ዝተጸለምክዋ እዛ ንእሽተይ ዊንዶው መጽያትንላ ማለት እዩ እዛ ዊንዶው እዚኣ ኣበይ ትርእይዋ ኣለኹም ኣብዚ ሆም ምስ ኣተና እዛ ፎንት ትብል ዘላ ዊንዶው ሒዛተን ዘላ ኩለን ነገራት እያ ኣብዚ መጽየን ዘለዋ ኣብዚ መጽየን ጸንሓ ማለት እዩ ሕጂ ኣብ ሆም ምስ ኣተኹ ኣብ ፎንት ዝብል ግሩፕ ኣለኒ ሕብሪ ክልውጠሉ እየ ንኣብነት ሕብሪ ናብ ድሓን ናብ ቀጠልያ ቀይረ ኣለኹ ፎንት ናይ ግእዝ ስለ ዝኾነ ናይ ግእዝ ፎንት ክመርጽ እየ ኣብዚ ግእዝ እትብል ፎንት ኣላትኒ እዚኣ ክመርጽ እየ ዝደለኹሞ ፎንት ክትቀያየሩ ትኽእሉ ኢኹም ብድሕሪኡ እዚ እንታይ እዩ ፎንት ሳይዝ እዩ ዕቤት ናይቲ ፎንት እዩ ሱስ ኣሎ ኣብዚ 11 ተጌርኩሞ ከም ዝኸውን እዩ 20 ከምዚ እናበልና ንኸይድ ሕጂ ኣርእስቲ ስለ ዝኾነ ኣነ ምናልባት 88 ገይረ ኣለኹ ስለዚ ፍሪ ኢሉ ኣሎ ኣብዚ እንድሕር ዳኣ ኸይድና እዚኣ ኢንክሪዝ ፎንት ሳይዝ እያ ትብለና ዘላ ሕጂ 88 ኣለምሽ እንድሕር ነዚኣ ክሊክ ገይረ እታ ብድሕሪኣ ዘላ 96 እናተራብሐ እናወሰኸት ሳይዝ ይኸይድ ማለት እዩ ተዘይ ኮይኑ ኸ በዚኣ ኸ ከነጉድሎ ኸ ንኽእል ኢና ማለት ከነንእሶ ኸ ንኽእል ኢና ሕጂ ናይ ዘን ክልተ ስራሕ ኣብዚ ኸፊትና እውን ባዕልና ብኢድና ከምዚ እናገበርና ክሊክ ጌርና ክንሰርሖ ንኽእል ኢና ማለት እዩ ቀፂልና ኣብዚ ቦልድ ዝብል ኣለና እዚኣ ቦልድ እንድሕዳ ጌርናያ እቲ ጽሕፈት ቁርብ ድርብ ይብል ማለት እዩ ኢታሊክ እንድሕዳ ጌርናያ ኸ ቄናን ይኸውን እቲ ጽሕፈት እዚኣ ኣንደርላይን እንድሕዳ ተጠቂምና እቲ ጽሕፈት መስመር ብታሕቲ ኣንደርላይን ይህልዎ እዚኣ ኸ ሻዶው ማለት እያ ቴክስት ሻዶው እንድሕዳ ጌርና ኣለኻ ጽላሎት ይህልዎ እቲ ጽሕፈት ማለት እዩ ሕጂ ኣብዚ ክሊክ እንድሕዳ ጌርና ኩለንተን ዝገበርናየን ፎርማቲንግ ይረአየና ኣለዋ ማለት እዩ ስለዚ ዝኾነ ጽሕፈት ፎርማት ክንገብሮ ኣብ ንደሊ እዋን መጀመርታ ሰሌክት ክንገብሮ ክንክእል ኣለና ቀፂልና ናብዛ ካልአይቲ ስላይድ ንኸይድ ኣብ ካልአይቲ ስላይድ ምስ ከድና ሕጂ ኣብዚ ንእግረ መገደ ክምህረኩም ዝደሊ እዛ ኣብ ላዕሊ ትረኣየኩም ዘላ ክሊክ ቱ ኣድ ታይትል ትብል ዘላ ፕሌስ ሆልደር እያ ኣብቲ ፕሬዘንቴሽን ግን ኣይትርአን እያ ተረዳዲና ሕጂ ፕሬዘንቴሽን ክትገብሩ ከለኹም ኣብዛ ስላይድ ሾው ኢኹም ተኣቱ ስላይድ ሾው ምስ ኣተኹም ብፕሮጀክተር ምስ ተራገበታ ላፕቶፕኩም ንኣብነት ፍሮም ቢግኒንግ እንድሕር ደኣ ኢለ ከመይ ክመስል እዩ እዚኣ ተቐዳሚት ስላይድ እያ ማለት እዩ ዕድና ፖታሽ ኮሉሊ ኢላ መፅያ ኣላ ብድሕሪኡ ክሊክ ምስ ገበርኩም ወይ ከዓ ኢንተር እንድሕር ዳኣ ፀቒጥኩም ኣብቲ ኪቦርድ ትሪእዎ ኣለኹም እታ ኣብ ላዕሊ ክሊክ ቱ ኣድ ታይትል ትብል ነበረት ኣብዚ ኣይትመፅን እያ ኣይትረአን እያ ፕሌስ ሆልደር ጥራይ እሳ ስለዚ ካብዚ ፕሬዘንቴሽን እንድሕር ዳኣ ወፂና ስኬፕ ጌርና ንወፅእ ሕጂ ኣብዚ ካልኣይ ስላይድ ምስ ኣተና ድማ ነዚ ፅሕፈት እዚ ከነመዓራርዮ እንድሕር ዳኣ ደሊና መጀመርታ ሰሌክት ንገብሮ ኩሉ ምስ ፀለምናዮ ዋላ በዚ እውን ክንሰርሕ ንኽእል ኢና ኣብዚ ሕጂ ፎንት ክቐይረሉ ኣነ ግእዝ ዝብል ፎንት ቀይረሉ ኣለኹ ሳይዝ 40 ክገብሮ እየ ብድሕሪኡ እዚ ቦልድ ገይረ ኣለኹ ኣብዚ እንታይ ኣለና ሌፍት ኣላይንመንት ሰንተር ኣላይንመንት ኤንድ ራይት ኣላይንመንት ኣለና ሰንተር እንድሕር ዳኣ ገይረ እቲ ፅሕፈት ኣብ ማእኸል ይመፅእ ናይዛ ቦክስ እዚኣ ኣብ ማእከል ይኸውን ማለት እዩ ተዘይኮይኑ ኣብዚ ንፀጋም እንድሕር ዳኣ ገይረ ኣብ ሆም ኣትየ ኣብ ፓራግራፍ እንድሕር ዳኣ ኸይደ ንፀጋም እንድሕር ዳኣ ኢልዮ ንፀጋም ኣላይን ይኸውን ንየማን እንድሕር ዳኣ ገይረ ናብ የማን ወገን ኣላይን ይኸውን ጃስቲፋይ እንድሕር ገይረ ሙሉእ ኣብታ 4 ኣንጎሎ ሬክታንግል ቴክስት ቦክስ ኣብኣ ይዝርጋሕ እቲ ፅሕፈት ማለት እዩ
ስለዚ መብዛሕትኡ ግዜ እዛ ጃስቲፋይ ተመረፅኩም ተመራፂ እዩ ሕራይ ኣብዚ ወዲእ ኣለኹ ኢለ እንድሕር ደኣ ሓሲበ ወይ ድማ ሕብሪ ክልውጠሉ እየ ፀሊም እዩ ዘለዎ እቲ ፅሕፈት ኣብ ክንዲ ፀሊም ዝኸውን ኣብዛ ሆም ኣትየ ኣብ ፎንት ቀይሕ ገይረ ኣለኹ ስለዚ ሕብሪ ከዓ ቀይረሉ ኣለኹ መሊስና ናብ ሳልሳይ ስላይድ ክንከይድ ኢና ኣብ ሳልሳይ ስላይድ ምስ ከድና ድማ ኣብዚ ኣርእስቲ ኣለና ነዚ ኣርእስቲ እዚ ነፀልሞ ምስ ፀለምናዮ ሳይዝ ክውስኸሉ እየ በዚ ቀፂለ ሕብሪ ምናልባት ዋላ ሰማያዊ ክቕይሮ እየ ኣንደርላይን ከዓ ገይረሉ ኣለኹ ማለት እዩ ሕጂ ከምዚ እናገበርኩም ነቲ ዝደለኹምዎ ፅሕፈት ኣብ ኤቭሪ ስላይድ ዘሎ ማለት እዩ ፎርማት ክትገብርዎ ትኽእሉ ኢኹም ቀፂልና ከመይ ጌርና ኢና ኣብቲ ስላይድ ሾው ተፃሒፉ ዘሎ ፅሕፈት ክንድምስስ ንኽእል ሕጂ ኣብ ምድምሳስ ኩሉ ግዜ ኣብ ኪቦርድና ባክስፔስ ትብል ኣላትና ደሊት ትብል ከዓ ኣላትና ሕጂ ረዩ ኣነ ነዛ ት ዘላ ክድምስሳ እንድሕር ደኣ ኮይና ኣብዚኣ ክሊክ ክገብር መጀመርታ ባክስፔስ ክጥቀም ክእል እየ ባክስፔስ እንድሕር ደኣ ገይረ ደምሲሰ ኣለኹ ማለት እዩ ነቲ ዝደምሰስክዎ እንድሕር ደኣ ብጌጋ ደምሲስ ሓሳበይ ቀይረ ከዓ አንዱ ይብላ ኣብዚኣ ከይደ አንዱ ታይፒንግ እንድሕር ደኣ ኢለ አንዱ ጌራታ ኣላ ነታ ፅሕፈት ማለት እዩ ነቲ ዝስራሕዎ ስራሕ አንዱ ኮይኑ ኣሎ ሕጂ ብቅድሚት ክሊክ እንድሕር ደኣ ገይረ ነዛ ት ክድምስሳ እንድሕር ደኣ ኮይነ ግን ኣብ ክንዲ ባክስፔስ ደሊት ባተን እየ ዝጥቀም ደሊት ባተን ይጥቀም ኣብዚ ነዚኣ ደሊት ይገብራ ማለት እዩ ስለዚ ከምዚ እናገበርና ከዓ ዝደለናዮ ፅሕፈት ክንድምስስ ንኽእል ከምኡውን ብተወሳኺ ኣብ መንጎ እዚ ይበሃል ኢላ ዘላ እዛ ቀዳሚት ወዲኣ ዘላን ኣብ መንጎ እዚ ካልኣይ ቡለትን ስፔስ እንድሕር ደኣ ክህሉ ደልየ ኣብዚኣ ክሊክ ገይረ ኢንተር ይሃርም ኢንተር ምስ ሃረምኩ ሓደ ነፃ ስፔስ ኣብዚ ተፈጢሩ ኣሎ ማለት እዩ ስለዚ ከምዚ ኢለ እንድሕር ደኣ ወፅየ እቲ ፅሕፈት ክንሪኦ ንኽእል ኢና ኣብ መንጎኡ ስፔሲንግ ጌርናሉ ኣለና ማለት እዩ ነቲ ስፔሲንግ ከነጥፍኦ እንድሕር ደኣ ደሊና ከዓ ሲምፕሊ ኣብዚኣ ስፔሲንግ ክሊክ ጌርና ደሊት እንድሕር ደኣ ፀቒጥና ናብ ንላዕሊ ይምለስ ኣሎ ማለት እዩ ስለዚ ከምዚ እናገበርኩም ከዓኒ እቲ ፅሕፈትኩም ከተመዓራሪዎ ትኽእሉ ኢኹም ማለት እዩ ሕጂ ኩሉ ግዜ ዝኾነ ስራሕ ምስ ሰራሕና ሴቭ ንገብሮ እቲ ዝሰራሕናዮ ስራሕ ንዕቅቦ ማለት እዩ ሃራይ ቀፂልና ነዚ ፅሕፈት ኣብዚ ጌርናዮ ዘለና ሕብሪ ክንገብረሉ ኢና ነዛ ቀዳመይቲ ሰንተንስ ኣፀሊመያ ኣለኹ ብድሕሪኡ ኣብ ሆም ይኣቱ ኣብ ሆም ታብ ኣብ ፎንት ግሩፕ ይኸይድ ኣብዚኣ ፎንት ካለር ትብል ኦፕሽን ኣላትኒ ዳውን ኣሮ ምስ ፀቐጥኩ ካብዞም ኣብዚ ንሪኦም ዘለና ስታንዳርድ ካለርስ ኣብዚ ታሕቲ ሞር ካለርስ ዝብል ኦፕሽን ኣለና ክሊክ እንድሕር ደኣ ጌርናዮ ኣዝዩ ዝተፈላለየ ካልእ ሕብርታት ከዓ ካብዚ ክንመርፅ ንኽእል ኢና ወይ ድማ ካስተም ኢልና ካብዚ ክንመርፅ እውን ንኽእል ኢና ማለት እዩ እንታይ ዓይነት ይቕሬታ ኣብዚ ካስተም ምስ ኣተና ከምዚ ጌርና ከመይ ዓይነት ሕብሪ ክህልዎ ንደሊ እቲ ፅሕፈትና ከምዚ ጌርና ክንመርፅ ንኽእል ኢና ኣብዚ የርእየና ኣሎ ማለት እዩ እቲ ፅሕፈት ንኣብነት ኣብ ሰማያዊ እንድሕር ደኣ ከይደ ሃሳስ ሰማያዊ ዲኻ ትደሊ ደሚቕ ሰማያዊ ዲኻ ትደሊ ከምዚ ጌርካ ኻ ክትውስን ትኽእል ኢኻ ማለት እዩ ከምኡውን ኣብ ስታንዳርድ እንድሕር ደኣ ከይድና ከምዚ ጌርና እንታይ ዓይነት ሕብሪ ከምዚ ዘለና ክንመርፅ ንኽእል ኢና ንኣብነት እዛ ሮዛ መሪፀ ኣለኹ ኦኬ እንድሕር ደኣ ኢለ እቲ ፅሕፈት ናተይ ትሪእዎ ዘለኹም ልክዕታ ዘፀለምክዋ ፅሕፈት ናብ ከምኡ ዓይነት ሕብሪ ትቕየር ሕጂ ኸ ነዛ ካልእቲ ኣፀሊመያ ኣለኹ ኣብ ታሕቲ ከይደ ሞር ካለርስ ክብለ ናብ ቀይሕ ዓይነት መሪፀ ኣለኹ ወይ ድማ ኣብዚ ኣትየ ናብ ቀጠልያ ኮይኑ ደሚቕ ቀጠልያ መሪፀ ኣለኹ ስለዚ ናብ ደሚቕ ቀጠልያ ከዓ ተቐይሩሎ ፅሕፈት ማለት እዩ ከምዚ እናገበርና ድማኒ ዝተፈላለየ ሕብሪ ክንቀብኦ ወይ ከዓኒ ፎርማት ክንገብሮ ንኽእል ኢና ነቲ ፅሕፈትና ሃራይ ካልእ ብተወሳኺ ድማ እንታይ ክንጥቀም ንኽእል ኢና መጀመርታ ነዚ ፅሕፈት እዚ ወይ ድማ ድሓን ንቐይር ኣብዚኣ ስላይድ 5 ንኸይድ ኣብ ስላይድ 5 ምስ ከድና ነዚ ብምሉእ ፅሕፈት ሒዛትልና ዘላ እዛ ሬክታንግል ቴክስት ቦክስ ኣላትና ኣብቲ ጥቓ ሆቨር ምስ ገበርና ናብ መስቀል ትቕየር ክሊክ ንግበራ ክሊክ ምስ ገበርናዮ እቲ ነጠብጣብ ሕንፃፅ ዝነበረ ናብ ሙሉእ መስመር ሕንፃፅ ተቐይሩ ኣሎ ምስ ተቐየረ ኣብዚ ሆም ንኣቱ እሞ ኣብዛ ፎንት ትብል ምስ ከድና እዛ ዳያሎግ ቦክስ ላውንቸር ኣላትና ኣብዛ ታሕቲ ነዛ ዳያሎግ ቦክስ ላውንቸር ንዓ ክሊክ ንግበራ ክሊክ ምስ ገበርናያ ሓደ ሓድሽ ዊንዶው ናይ ፎንት ተፈጢሩ ኣሎ ማለት እዩ መፂ ኣሎ ማለት እዩ ኣብዚ ከዓ ዝተፈላለየ ፎርማቲንግ ከነካየድ ንኽእል ኢና ንኣብነት ቴክስት ፎንት ኣብዚ ክንመርፅ ንኽእል ኢና እንታይ ዓይነት ፎንት ኢና ንመርፅ ኣብዚ ኤርያል እንድሕር ደኣ ገይረ ንኣብነት
እቲ ፎንት ኤሪያል ገይረ ኣለኹ ወይ ድማ ክርዳእና ግእዝ ስለ ዝኾነ ናይ ግእዝ ፎንት ኣነ ክመርጽ እየ እዚ ንስኻትኩም ከዓ ዘለኩም ክትጥቀሙ ትኽእሉ ኢኹም ንኣብነት ግእዝ ዋሽራ ዝብል ኣሎ ግእዝ ዋሽራ ዝብል ፎንት ኣለና ኣነ ኣብ ኮምፒውተረይ ነዚ መሪፀ ኣለኹ ብድሕሪኡ ፎንት ስታይል ምስ ከድኩ ከዓ ኢታሊክ ደይ ክገብሮ ቄናን ወይ ከዓ ቦልድ ወይ ከዓ ቦልደን ኢታሊክን ድሕዳ ክኾነለይ ደልየ ኣብዚ ክመርፅ ክእል እየ ንኣብነት ኢታሊክ ክገብሮ እየ ቄናን ክኸውን እዩ ፅሕፈት ሳይዝ ናቱ ድማ ናይዚ ብምሉእ ፅሕፈት ከዓ ኣብ ክንዲ 28 29 ጌርና ኣለና ብድሕሪኡ ናይ ብምሉእ ፅሕፈት ሕብሪ ጸሊም እዩ ዘሎ ኣብ ክንዲ ጸሊም ኣነ ናብ ሰማያዊ ክቕይሮ እየ ድሕሪኡ ኣንደርላይን ክገብሮ የገድሰኒ እንድሕዳኣ ኮይኑ እንታይ ዓይነት ኣንደርላይን ንሪኦ ኣለና ኣብዚ ሕጂ ኣዝዩ ብዙሕ ዓይነት ኣንደርላይን ኣለና ማለት እዩ ስብርባር ሕንፃፅ ክኸውን ይኽእል ወይ ከምዚ ዚግዛግ ክኸውን ይኽእል ከምዚታት እንድሕዳ ደሊና ኣብዚ ክንጥቀም ንኽእል ኢና እዛ ኣብ ላዕሊ ዝረኣናይ ኣንደርላይን ሓደ ዓይነት ሕንፃፅ ጥራይ ትጥቀም ባይ ዲፎልት ነዚ ዓይነት ሕንፃፅ ጥራይ ትጥቀም ኣብዚ ግን ነዚ ብምሉእ ፅሕፈት ኣንደርላይን ክገብረሉ እንድሕዳ ደሊና ክንጥቀም ንኽእል ኢና ግን እዚ ትሕዝቶ ስለ ዝኾነ ኣንደርላይን ስለ ዘይገድሶ ኣነ ናን መሪፅ ኣለኹ ኣንደርላይን እንድሕዳ መሪፅኩም ግን ሕብሪ ናይቲ ኣንደርላይን እውን ኣብዚ ክትውስኑ ትኽእሉ ኢኹም ናይቲ መስመር ሕብሪ ቀያሕ ክገብሮ እየ እንድሕዳ ኢልካ ቀያሕ ትገብሮ ትኽእል ኢኻ ማለት እዩ እጂ ንኣብነት ድሓን ንመርኣይ ክኾነና እዚ ዳብል ሕንፃፅ ክንመርፆ ኢና ሕብሪ ከዓ ቀይሕ መሪፅና ኣለና ናይቲ ኣንደርላይን ማለት እዩ ብድሕሪ ብዚ ኢፌክትስ ዝብል ኣለና ስትራይክ ስሩ እንድሕዳ ኢልናዮ ነቲ ፅሕፈት ኣብ ማእከሉ ሕንፃፅ እዩ ዝገብረሉ ዳብል ስትራይክ ስሩ እንድሕዳ ጌርና ክልተ ሕንፃፅ ይገብረሉ ሱፐር ስክሪፕት ሳብስክሪፕት እዚ ልክዕ ከምዚ ስኩዌር ክንጥቀም ከለና ነግልገለሎም እዮም ማለት እዩ እዚኦም ኣብ ካልእ ክንሪኦም ኢና ኣብ ካልእ ቪድዮ ብቐፂል ናብዚ ስሞል ካፕስ ኦል ካፕስ ዝብል ኣለና ብፍላይ ኣብ እንግሊዝኛ ተዝኸውን እዚ ፅሕፈት ስሞል ካፕስ እንድሕዳ ጌርና ብምሉእ ካፒታል ሌተርስ ይኸውን ማለት እዩ ዋላ ኦል ካፕስ እንድሕዳ ጌርና ካፒታል ሌተርስ ይኸውን ኢኳላይዝ ካራክተር ሄይት ዝብለና ዘሎ ከዓ ሳይዝ ናይቲ ቁመት ናይቲ ፅሕፈት ድማ ናይ ብምሉእ ሓደ ዓይነት ስታይል ይህልዎ ማለት እዩ ብድሕሪ እዚኣ ካልአይቲ ካራክተር ስፔሲንግ ትብል ኦፕሽን ኣላትና ወይ ድማ ታብ ኣላትና ኣብዚኣ እንድሕዳ ኣቲና ከዓ ልክዕ ከምቲ ዓንቲ ወይ ዘርኣኹኹም ነዚኣ እያ ትገልፃ ዘላ ማለት እዩ ኣብ መንጎ እቲ ፅሕፈት ዘሎ ናይ ስፔሲንግ ፍልሊ እዩ ኣብዚ ሰት ንገብሮ ንኣብነት ስፔሲንግ ኢሉ ኖርማል ኣሎ ሕጂ ኤክስፓንድድ ክኾነልካ ንሕደሊካ ኮንደንስድ ኣብዚ ክትመርፅ ትኽእል ኢኻ ንሕና ኖርማል ክንገብሮ ኢና ሕጂ ኦኬ እንድሕዳ ኢልዮ ትሪእዎ ኣለኹም ልክዕ እንታይ ጌርና ማለት እዩ ልክዕ ኩለን ኣብዚ ቴክስት ቦክስ ዘለዋ ፅሕፈት እንታይ ኮይኑ እቲ ሕብሪ ናይቲ ፅሕፈት እቲ ፎንት ናቱ ግእዝ ዋሽራ ተቐይሩሎ ኣንደርላይን ጌርናሉ ሕብሪ ናይቲ ኣንደርላይን ከዓ ቀይሕ ጌርናዮ ሕብሪ ናይቲ ፅሕፈት ሰማያዊ ስለ ዝመረፅና ሰማያዊ ኮይኑሎ ማለት እዩ ሕጂ ከምዚ ጌርና ድማኒ ብምሉእ እቲ ፅሕፈት ፎርማት ክንገብሮ ንኽእል ኢና እዚ በዚ ክንማሮ ፀናሕና ኣገባብ ጌርኩም ፅሕፈት ኣብ ስላይድ ሾው ክተእትዉ ትኽእሉ ከምኡውን ፎርማት ክትገብሮ ትኽእሉ ማለት እዩ ንኣብነት ኣብዚ ሳብስክሪፕት ኤንድ ሱፐርስክሪፕት ከርእየኩም እየ ቱ ስኩዌር እንድሕዳ ክንጥቀም ደሊና ክልተ ፅሒፍ ኣለኹ ነዛ ክልተ የፀልማ መጀመርታ ነዚኣ ምስ ፀለምክዋ ኣብዚ ናይ ፎንት ይኣቱ ኣብ ፎንት ኣትየ ሱፐርስክሪፕት ክገብረ እየ ኦኬ እንድሕዳ ኢለ ከምዚ ንሪኦ ዘለና ቱ ስኩዌር ኮይና ኣላ ማለት እዩ ሕጂ ሱፐርስክሪፕት ክትገብሮ ከለኻ ከምዚ ዓይነት ፅሕፈታት ክፅሕፍ ምስ እትደሊ ማለት እዩ ኦኬ ካልእ ንኣብነት ኦክሲጅን ንሕዳ ክንፅሕፍ ደሊና እንታይ ኢና ንገብር ኦ2 ንፅሕፍ ምሽ ስለዚ ኦ2 ንሕዳ ጌርና እዚኣ ከዓ ቁፅሪ 2 ኣፀሊመ ሶሪ ኦኬ ኦ2 ኣፀሊመ ሳብስክሪፕት ገብራ ማለት እዩ ኦኬ እንድሕዳ ኢለ ልክዕ ምስ ትሪእዎ ዘለኹም እታ ክልተ ኣብ ትሕቲ ናይታ ኦ ኮይና ኣላ ማለት እዩ ስለዚ ተን ሳብስክሪፕት ን ሱፐርስክሪፕት ኣብ ከምዚ ኩነታት ኢና ንጥቀመለን ማለት እዩ ካልእ ከርእየኩም ዝደለኹ ድማ ኦል ካፕስ ንኣብነት ዮናታን ኢለ ንክፅሕፍ እየ ዮናታን ኢለ ፅሒፍ ኣለኹ ነዚኣ ከፀልመ እየ ምስ ፀለምክዋ ኣብዚኣ ፎንት ይኣቱ ኣብዚ ኦል ካፕስ ዝብል ኣለኒ ኦኬ እንድሕዳ ኢልዮ እቲ ፅሕፈት ብምሉእ ናብ ካፒታል ሌተርስ ተለዊጡ ኣሎ ማለት እዩ ስለዚ ከምዚ እናገበርኩም ከዓ እቲ ፅሕፈትኩም ክትቀያይሮ ትኽእሉ ኢኹም
ካልእ ብተወሳኺ ነዚ ፕሌስ ሆልደር ንሕዳ ክድምስሶ ደሊኹም ንሕዳ ዘየድልየኩም ኮይኑ እታ መስቀል ምስ መፀት ከምዚኣ ጌርኩም ክሊክ ትገብሯ ኣብዚኣ ደሊት ንሕዳ ፀቒጥኩም ይድምሰስ ማለት እዩ ነዚ ድማ ነዚ ፅሕፈት እዚ በዚ ብኩሉ ወገናቱ ከበብቲ ናይ ሳይዝ መዐረይ ኣለዋ ማለት እዩ ሕጂ ኣብዛ ከባብ ሆቨር ንሕዳ ጌርኩም እቲ ማውዝ ናትኩም ይቕየር እሞ ክሊክ ጌርኩም ሒዝኩም ድራግ ጌርኩም ትስሕብዎ ድሕዳ ስሒብኩሞ እቲ ሳይዝ እቲ ሎኬሽን ናይቲ ፅሕፈት ከዓ ናይታ ቴክስት ቦክስ ይቕየር ኣሎ ማለት እዩ ንኣብነት በዚ ጎኒ ከይደ ድሕዳ ስሒብዮ ይዝርጋሕ ኣሎ እቲ ፅሕፈት ከምዚ ንሪኦ ዘለና በዚ ከይደ ከዓ እንድሕር ቀይረ ናብዚ ይቕየር ኣሎ ማለት እዩ ስለዚ እቲ ፅሕፈትኩም ሓደ ሓደ ግዜ ካብቲ ስላይድ ሾው ወፃኢ ክኸውን ኣብ ዝኾነሉ እዋናት ከምዚ እናገበርኩም ከዓ ክትዕርይዎ ትኽእሉ ኢኹም